እዚ መደብ ሓንቲ ዓለም እዩ። ኣብዚ መደብ ብፍሉጥ ጸሓፋይ መምህር ኣማኑኤል ሳህለ ዝተጻሕፉ ጽሑፋት ናባኹም ነቕርበሉ ሰሙናዊ መደብ እዩ። ክቡራት ተኸታተልትና፣ ነዚ መደብ ንምክትታል ወትሩ ሰንበት ናይ ንግሆ ሰዓት 11 ቅድሚ ቀትሪ ቆጸራኹም ምስ ሃርሞኒ ሜድያ ይኹን። ኣቕራቢ እዚ መደብ ንያት ሚካኤል እየ። ሰናይ ምክትታል። መስዋእትን ምሳሌታቱን። ብዘይ መስዋእቲ ዝኾነ ዓይነት ምዕባለ የልቦን። ብዙሕ ዓይነት መስዋእትነት ክህሉ ይኽእል ይኸውን። ናይ ግዜኻ ምስዋእ፣ ናይ ጉልበትካ፣ ናይ ምቾትካ ምስዋእ፣ ናይ ገንዘብካ፣ ናይ ዝና፣ ናይ ስልጣን ወዘተ። ኣብዚ ዩኒቨርስ ናጻ ድራር ዝበሃል ነገር የልቦን፣ ማለት ኩሉ ከፊልካ እዩ ዝርከብ። ድኻ ሓውኻ መታን ክርህዎ ግዜኻ ሰዊእካ ላዕልን ታሕትን ትብለሉ። ደቅኻ ተማሂሮም ኣብ ዝብጻሕ ክበጽሑልካ፣ ነቲ ምስ ኣረግካ ክኾነካ ከተቐምጦ ዝሓሰብካ ገንዘብ ንመምሃሪኦም ትኸፍለሎም። ሓቂ መታን ክስዕርን ፍትሒ ክነግስን ዝናኻን ስምካን ሰዊእካ ትቃለስ ወዘተ። እቲ ካብ ኩሉ ዝዓበየ መወዳድርቲ ዘይብሉ መስዋእቲ ግን እቲ ህይወትካ እትኸፍለሉ መስዋእትነት እዩ። ካብ ህይወትካ ዝዓቢ ነገር የልቦን። ሃብቲ ይመጽእ ይኸይድ፣ ተመሊሱ እውን ይመጽእ፣ ወይ እውን ብኡ ኣቢሉ ይህልም ይብል ይኸውን። ምቾት ሎሚ ኣሎ፣ ጽባሕ የሎን። ዘይሩ ዘይሩ እውን ክመጽእ ትጽበዮ። ወይ ይመጽእ ወይ ከኣ ብኡ ኣቢሉ ይዕዘር ይኸውን። ወዲ ሰብ ክሳዕ ዘሎ ካልእ ይትረፍ ብተስፋ እውን ክነብር ይኽእል እዩ። ብህይወት ጥራይ ደኣ ንበር እምበር፣ ኣምላኽ ብገለ መንገዲ ሃብቲ ወይ ራህዋ ጥብ ከብለልካ ይኽእል ስለ ዝኾነ፣ ገለ ከይረኸብካ ክትሓልም እንተነበርካስ እንታይ ጸገም ኣለዎ? ሞት ግን መላሲ የብላን። ከምቲ እንቋቑሖ ምስ ተሰብረት ከተዕርያ ዘይትኽእል፣ ሞት ድማ ከምኡ እያ። ሞት መወዳእታ ኩሉ ምድራዊ ሕልምን ትምኒትን እያ። ስለዚ ንሞት መን ይደልያ? ግንከ ባርያ ኾይንካ ምቕጻል ዶ ይሓይሽ ወይስ ናጻ ኾይንካ ምሟት? ገለ ሰባት ባርያ ኾይንካ ምንባር ይሓይሽ ዝብሉ ኣይሰኣኑን ይኾኑ። ካልእ ይትረፍስ እናሓለምካ እኳ ትነብር ዝብል ርድኢት ክህልዎም ይኽእል። ወዲ ሰብ ግን ክሓልም ጥራይ ኣይኮነን ተፈጢሩ። ኩሉ እንተሓሊሙ ደኣ እሞ መን ደኣ እዩ ነቲ ሕልሚ ግሁድ ዝገብሮ? እቲ ንባርነቱ ንምጥፋእ ህይወቱ ክስውእ እተዳለወ ሰብ ጥራይ እዩ ንሕልሚ ናብ ጋህዲ ዝልውጦ። ብዘይ ብእኡ እቲ ፈራሕ ዝሓለሞን ተበላጺ ዝተመነዮን ግሁድ ክኸውን ኣይከኣልን። ሕልምኻ ንኽገሃድስ ዋጋ ምኽፋል ጥራይ እዩ መፍትሒኡ። ይኹን እምበር ንስኻ ዘይትዕወተሉ ኣብቲ እተጋህደ ሕልምኻ ኸኣ ዘይትህሉ ምዃንካ ትፈልጥ እንተ ደኣ ኾይንካ፣ ንመን ኢልካ ደኣ ኢኻ እሞ እትስዋእ ዘለኻ? መልሱስ ቀሊል እዩ። ነቶም ሞት ዝነሓፈቶም ብጾትካ፣ ንህዝብኻ፣ ንሃገርካ፣ ንዕላማኻ። ግንከ ገለ ሰባት ነታ ክብርቲ ህይወቶም እናኸፈሉ ከለዉ፣ ገለ ካልኦት ግን ነታ ንእሽቶ ናይ ዝናን ሃብትን ስልጣንን ናይ ምድላብ ህርፋኖም ንኸይትጠፍእ ብማለት፣ ብድሕረይ ሳዕሪ ኣይብቆል ብዝብል ኣካይዳ ክነጥፉ ይረኣዩ እዮም። እዞም ሰባት እዚኣቶም ህይወትና ክንስውእ ድልዋት ኢና ብምባል ክምድሩ ክትሰምዖም ከለኻ እንታይ ትብል? ነታ ንእሽቶን ሓላፊትን ናይ ስልጣን ህርፋኖም እኳ ክስውእዋ ዘይከኣሉስ፣ ንህይወቶም ክስውኡ ደኣ ከመይ ኢሉ እዩ ነብሶም ክገብረሎም ይኽእል? እዝስ ላግጺ ጥራይ እዩ ክኸውን ዝኽእል። ወዲ ሰብ ካብ ጥንቲ ኣብ መስዋእትነት ፍሉይ ርድኢት እዩ ነይርዎ። ኢንካስ እተባህሉ ጥንታውያን ተቐማጦ ደቡብ ኣሜሪካ፣ ጸሓይ ምስ እትጋርድ፣ ሃገሮም ድማ ኣብ ናይ ደልሃመት ኩነታት ምስ እትጠልቕ፣ ዝገብርዎ ይጠፍኦም እሞ፣ እዛ ጸሓይ ኮርያ ንኹላትና ካብ እተጥፍኣና፣ ሓደ ሓደ ካብቶም ደቅና ዘይንስውኣላ ብምባል ደቆም ይስውኡላ ነይሮም ይበሃል። ሽዑ እታ ጸሓይ ንኣታቶም ከምዚ ዝመስሎም ተሓጒሳ ገጻ ተብርሃሎም ነይራ። ንሳቶም ድማ ደስ ኢልዎም ንቡር ህይወቶም ይጅምሩ ነይሮም። ሳላ ደቅና ጸሓይ በሪቓትልና ይብሉ ነይሮም። እቲ ካብ ኩሉ ዘገርም ግን፣ እዚ ናይ መስዋእትነት ተግባራት ኣብ እንስሳታትን ኣታኽልትን ነገራትን ከይተረፈ ክረአ ብምኽኣሉ እዩ። እምበኣር ነዚ ተግባራት እዚ በብሓደ ክንርእዮ። ፒራንሃ። ኣብቶም ንኣሽቱ ኣፍላጋት ኣማዞን ፒራንሃ ዝበሃሉ ሰብ ዝበልዑ ዓሳታት ኣለዉ። እቲ መጋዝ ዝመስል ኣስናኖምን ርሱን ህርፋኖምን መወዳድርቲ የብሉን። ኣብቲ ዝነብሩሉ ማያት እግርኻ ኣጥልቕ ኣቢልካ ምስ ተውጽኣ፣ ጻዕዳ ዓጽሚ እግሪ ኢኻ ትርኢ። ነቲ ስጋኻ ከም ቅጽበት እዮም ዘስንግዎ። ሰብ ከብቲ ኣብቲ ልሙዕ ሸኻ ጸኒሖም ንዓዶም ክምለሱ ከለዉ፣ ነቲ ደማዊ ፈለግ ክሰግርዎ ግድን እዩ። ከመይ እሞ ይግበሩ? መስዋእትነት ክኽፈልስ ወዓል ሕደር ዘየድልዮ ጉዳይ እዩ። መን እሞ ይኽፈሎ? እቶም ሰብ ከብቲ ንሓንቲ መከረኛ ላሕሚ ውሕጅ ሰንጢቓ ከም እትሳገር ይገብርዋ። ንሳ ኣብቲ መንጽር ገማግም ከይበጽሐት ስጋኣ ተመናጭቱ ናብ ጻዕዳ ዓጽሚ ትልወጥ። ግንከ ንሳ እናተበልዐት ከላ እተን ካልኦት ከብቲ በቶም ጓሶተን እናተኸብከባ ናብቲ ገምገም ብጥዕነአን ይበጽሓ። ብዘይ መስዋእቲ ናብቲ መንጽር ገምገም ዓወት ክበጽሓ ኣይከኣልን። ነዚ ንምግባር ድማ እቶም ጓሶት ኣብቲ ዝሳገርሉ እዋን ሓንቲ ላሕሚ ንመስዋእቲ ከቕርቡ ግዱዳት ይኾኑ። ጻጸ። ጻጸ ከም ወተሃደራት እናመረሹ ክጓዓዙ ከለዉ ኣብ ገምገም ባሕሪ ሩባ ይበጽሑ። ደጊም ንድሕሪት ምምላስ የለን። እቶም ኣብ ቅድሚት ዘለዉ ጻጸ ዘዘሊሎም ኣብቲ ማይ ይጠልቁ። እቶም ዝስዕብዎም ድማ ንኣታቶም ቢንቶ ወይ ድልድል ብምግባር ናብቲ መንጽር ገምገም ይበጽሑ። ዕላምኦም ንኽወቕዑ ግድን መስዋእቲ ክኸፍሉ ይግደዱ። ንሳቶም ብዘይ መስዋእቲ ብጾት ድሕሪቲ ሩባ ተሪፎም ድራር ጸላኢ ክኾኑ ስለ ዝኽእሉ፣ ገለ ዋጋ ከፊሎም ዝበዝሑ ድሒኖም ናብቲ ገምገም ዓወት ብሰላም ይበጽሑ። ቆጽሊ ኦም። ሓንቲ ተኽሊ ለሚን ከም ኣብነት ንውሰድ። ንሳ ካብቲ መሬት ማይን ሚነራልን ትወስድ፣ ካብ ጸሓይ ድማ ብርሃን ወሲዳ ምግባ ትሰርሕ። ይኹን እምበር እቲ መኣዛ ናይቲ መሬት ክውዳእ ስለ ዝኽእል፣ ንሳ ድማ ብስእነት ሚነራል ክትመውት ወይ ክትሓምም ስለ እትኽእል፣ ገለ ካብተን ኣቑጽልታ ነፍሰ ቅትለት ብምፍጻም ይቕምስላ እሞ ናብቲ መሬት ይወድቃ። ኣብኡ ኮይነን ድማ ናብ ድኹዒ ይልወጣ። ነቲ መሬት ብመኣዛ የህብትምኦ። እታ ተኽሊ ድማ ነቲ መኣዛ እናተመገበት ፍረታት ትሰርሕ። ብመስዋእቲ ናይ ገለ ኣቑጽልቲ እታ ተኽሊ ምንባራ ትቕጽል። ትዓቢ፣ ኣዕዋፍ ሰማይ ድማ ኣብቲ ጨናፍራ የጽልላ። ፍረ ባልዶንጓ። ፍረ ባልዶንጓ ኣብ ባይታ ምስ ወደቐት፣ ማይ ከኣ ምስ ረኸበት፣ ትመውት እሞ ትምሽምሽ። ካብቲ ሬሳኣ ድማ ንእሽቶ ጉንዲ ይበቁል። ነቲ ኣብታ ባልዶንጓ ተኣኪቡ ዝነበረ ሚነራል፣ ሽኮርን ካልእ መኣዛታትን እናተመገበ ድማ ይዓቢ። ስለዚ ፍረ ባልዶንጓ ህይወታ ብምስዋእ ሓድሽ ህይወት ከም ዝጅምር ገይራ። ንሳ እንተዘይትመውት ሓድሽ ተኽሊ ባልዶንጓ ኣይምመጸን። ብዘይ መስዋእቲ ሓድሽ ህይወት ኣይምተረኽበን። ሽምዓ። ሽምዓ ክትነድድ ከላ ብርሃን ትህበና። ይኹን እምበር ንሕና ነቲ ብርሃን እናተጠቐምና ብህይወት ክንመላለስ ከሎና፣ ንሳ ኣብ ሓደ ምዱብ እዋን ተወዲኣ ከም እትጠፍእ ክንፈልጥ ይግባእ። ብሓጺሩ እታ ሽምዓ ህይወታ ብምስዋእ እያ ብርሃን እትህበና ዘላ። ምናልባት ከይበርሀት ትም ኢላ ንዘለኣለም ክትነብር ትኽእል ትኸውን። ግን ከምኡ ምስ እትገብር ነቲ ከባቢኣ ከየብርሃቶ እያ ትነብር። ነቲ ኣብ ከባቢኣ ዘሎ ናይ ጸልማት ደልሃመት በቲ ብርሃና ጌራ ክትቅንጥጦ እንተ ደኣ ኮይና ግን ግድን ክትነድድን ኣብ መወዳእታ ድማ ክትውዳእን ኣለዋ። ብዘይ ናይታ ሽምዓ መስዋእትነት ብርሃን ኣይርከብን። ኣብቲ ብርሃን ዘይብሉ ድማ ድንቁርናን ባርነትን ጥራይ ዘይኮነስ ኣብ ገደል ምጽዳፍ እውን ኣሎ። ካብ ገደል ዘይምውጻእካ ድማ ካልእ መስዋእቲ ከድሊ እዩ።